ካብ ምድሪ ወጻኢ ካልእ ህይወታውያን ኣለዉ They're real, but I haven't seen them. እዚ ኤሪያ 51 ዝተባሃለ ምስጢራዊ ቦታ ብምውጽኡ ትራምፕ ንኦባማ ዝኸሶ ዘሎ They're real or not, I can tell you he gave classified information. He's not supposed to be doing that. Area 51. ኤሪያ 51 ዝበሃል ሓደ ላዕለዋይ ምስጢራዊ ወታደር ማዓስከር ኣሜሪካ እዩ ድሸሽ ሃይማኖታዊ ትካላት ዝዓጽወት ሃገር ዝምልከት እዩ ሰላም ከመይ ትኾኑ ዝኽብርኩም ተኸታተልትን ሎማዓን ዝበልናዮም ሕፅር ዝበሉ ኣገደስቲ ሓበሬታታት ነገረኩም እየ ሳሙኤል ዳታምሳይ ጽንሑኩም ትልሙድ ላይክ ምግባር ጀምሮ ላይክ ኣይትረስዑ let's go ፕሬዚደንት ትራምፕ ምስ ኢራን ኣብ ውሽጢ 10 መዓልታት ስምምዕ እንተዘይተገይሩ መጥቃዕቲ ከም ዝፍጸም ገሊጹ ፕሬዚደንት ዶናልድ ትራምፕ ኣሜሪካ ምስ ኢራን ኣብ ስምምዕ ክትበጽሕ ድያ ወይ እውን ኣብ ልዕሊ ቴህራን ወታደራዊ ስጉምቲ ክፍጸም እዩ ኣብ ዝቕጽሉ 10 መዓልታት ዓለም ክትዕዘብ ኢሉ ትራምፕ ኣብቲ ዝመስረቶ ቀዳማይ ኣኼባ ባይቶ ሰላም ጋዛ ኣብ ዘስምዖ መደረ ጉዳይቲ ምስ ኢራን ዝካየድ ዘሎ ኒውክሌራዊ ዝርርብ ኣልዒሉ ኣብ ዝተዛረበሉ ትርጉም ዘለዎ ውዕል ክንገብር ኣለና እንተዘይኮይኑ ሕማቕ ነገራት ከጋጥም ይኽእል ኣጠንቂቑ ኣሜሪካ ብዝሓለፈ ሰሙን ኣብ ማእከላይ ምብራቕ ሓይልታት ምህናጻ ቀጺላ እያ እዚ ከምዚ ኢሉ እንከሎ ኣብ ስዊዘርላንድ ምስ ኢራን ዝካየድ ዘሎ ስምምዕ ይቕየር ከም ዘለውን ይግለጽ ኣሎ ኣባላት ባይቶ ዴሞክራትን ገለ ሪፓብሊካናውያን ድሮ ብዘይፍቓድ ኮንግረስ ኣብ ልዕሊ ኢራን ክግበር ዝኽእል ዝኾነ ይኹን ወታደራዊ ስጉምቲ ተቃዊሞም ኣለዉ ትራምፕ ኣብ ዘስምዖ መደረ ፍሉይ ልኡኽ ኣሜሪካ ናይቲ ዝርርብ ስቲቭ ዋትኮፍን ጃርድ ኩሽነርን ምስ ኢራን ኣዝዩ ጽቡቕ ዘተ ከም ዘካይዱ እውን ገሊጹ ኣሎ ከምዚ ኣብ ዝሓለፈ ዓመታት ዝረኣናዮ ምስ ኢራን ትርጉም ዘለዎ ስምምዕ ምግባር ቀሊል ኣይኮነን ዝበለ ንሱ ስምምዕ እንተዘይተፈጺሙ ግን ሕማቕ ነገር ከጋጥም እዩ ብምባል ኣጠንቂቑ ኣሎ ትራምፕ ነዚ ገለጸ ጸሓፊት ዋይት ሃውስ ካሮሊና ሊቪት ኢራን ምስ ኣሜሪካ ስምምዕ ክትበጽሕ ኣዝዩ ሓያል እዩ ክኸውን እዩ ድሕሪ ምባላ ድሕሪ ሓደ መዓልቲ ዝኾን ዘሎ እታ ጸሓፊት ፕረስ ወሲኻ ፕሬዚደንት ትራምፕ ሕጂ እውን ዲፕሎማስያዊ ፍታሕ ናይ ኒውክሌራዊ ፕሮግራም ኢራን ተስፋ ከም ዘለዎ ገሊጻ ኣላ ኣሜሪካ ብዝሓለፈ ሰሙን ብርክት ዝበሉ ሓይልታት ዩኤስኤ ኣብርሃም ሊንከን ሓዊሱ ናብቲ ዞባ ኣውፊራ ከም ዘላ ተገሊጹ ነይሩ ኢራን ብወገና ወታደራዊ ትካላታ ካብ መጥቃዕቲ ንምክልኻል ተሕይል ከም ዘላ ብሳተላይት ዝረኣዩ ምስልታት የመልክቱ ላዕለዋይ መራሒ ኢራን ኣያቶላህ ዓሊ ኣብ ማሕበራዊ ሚድያታቱ ኣብ ልዕሊ ሓይልታት ኣሜሪካ ምፍርራሕ ኣስፊሩ ኣሎ بخالو وجن مس أمريكا بوتر متفنان تشمي تركب إيران بالعليا والتهدرا وسجومتي أنت توصيلو أبتوزو بازركوبو والتهدرا مع عسكراتن مسالتاتن نبرتن تتابع تحيلتات كم حجة وعلامة خد قصر مخانة نوانا صحفي حبرات هاجرات حبيرة قام وكيل إيران بحبرات هاجرات ناب أنطونيو غوتيريز بصحفو دبدابة إيران زخون يخون متكعتي وسان تمتت أن ملاش كمتهبيو غليصو الدبدابة بريزيدنت أمريكا دونالد ترامب بزعبة إيران زهو زلو غلط ناي بحق انسقات وتهدرا ومتكعتن كم زملكت رويترز سبتيبيو اتقام وكيل غوتيريز بصحفو دبدابة إيران زخون يخون كينات كم زي تدلون غليصو اسلاماوي ريبابليك إيران وطري يخون كينات كم زي تدلي زخون يخون كينات كم زي تجمرن دما بترغاغامي ابزل على درجاون غليصيا بمبال ابتدبدابه يتقس انتخونه ግን ኣብ ልዕሊ ኢራን ወታደራዊ መጥቃዕቲ እንተተፈጢሩ በመሰረት አንቀጽ 51 ቻርተር ሕብራት ሃገራት ዘለዎ ባህሪያዊ መስል ርእሰ ምክልኻል በመጥቀም ወሳነን ተመጣጣን ምላሽ ከምትህብያ ገሊጹ ዘሎ ኢራን ኣብ ዝህቦ ርእሰ ምክልኻል ምላሽ ኩሎም ኣብቲ ዞባ ዝርከቡ ወታደራዊ ማዓስከራት መሳለጥያታትን ንብረትን ሓይልታት ጸላኢ ሕጋዊ ዕላማ ክኾኑ ከም ዝኽእሉን ተቂሱሎ ኣሜሪካ ነቲ ሲዒቡ ዝመጽእ ቅድሚ ሕጂ ተራእዩን ዘይፈልጥ ክቋጻጸሮ ዘይክእል ሳዕቤናት ሙሉውን ቀጥታውን ሓላፍነት ክትወስደሉ ምዃናውን ሓቢሩ ቋሚ ወኪል ኢራን በተወሳኺ ባይቶ ጸጥታ ሕብራት ሃገራትን ዋና ጸሓፍን በዘይወዓል ሕደር ስጉምቲ ክወስዱውን ጸዊዑሎ نبكل حبريتات ماليا ببريطانيا زاربتي كاب زنبره مأسرتي لؤول نبر أندريو مونت باتنز ملكتيو لؤول أندريو كاب إبسين أنا إبسين كيس كاب زلعل ندحر بترجع أب زيناتات مس إبسين زتححز بترجع خاب زموت وزنا ورسباتي مالتيو أبز حلف وحدات معلتات كاني نا إبسين فايل ملو مستزرق حقا كم زعين السئلتات كم صنحو بزوح إيميلاتون مس كم استسرد زقلت مالتيو بزخاني بزوح قطع بالعلي يونايتد كينغدم بهزب يخون بحفشة بزوح قطع العيل نيرو مالتيو أب تمال خاني هندبت كم استأثر دحرو حدا ساعتون كم استفتح تجريسو كم سريور لهم دحر ما أثرتو زعين السئلس لستزرق حقاني أزارب تنيرون تاجيرو من فتح موزبل كاني حدا قبتي أزاربي زنبري مالتيو لول بريطانيا أندريو مونت باتن بترتاره أب كيد دحر مأتو تفتحو بوليس نتي ودسان شدشان عمت لول نبر تمال حموس نجوا كاب جزء أب تحت قيد دحر مأتو فتشا خمس جبر اللون تجريسو له حو نجوس شارلز
ሳልሳይ ብዛዕባ ማእሰርቱ ንኣንድሪው ኣብ ዝሃቦ መግለጺ እቲ ሕጊ ሙሉእ ብሙሉእ ተግባራዊ ክኸውን ኣለዎ ክብል ንፖሊስ ሙሉእ ደገፍ ከም ዝገብር እውን ገሊጹ ኣሎ። ፖሊስ ኣቐዲሙ ንኣንድሪው ማውንትባተን ምስ ኣሜሪካዊ ናይ ጾታዊ ዓመፅ ገበነኛ ጄፍሪ ኤፕስቲን ርክብ ኣለዎ ብዝብል ምስጢር ሓበሬታ ናይ ዩናይትድ ኪንግደም እውን ንኣሜሪካ ኣሕሊፉ ሂቡ ብዝብል ምርመራ ክገብረሉ መደብ ከም ዝተታሕዘ ዝፍለጥ እዩ። ኣብ ሞንጎ ክልቲኦም ሰባት ዝተለኣኸ ናይ ኢሜይል ጽሑፋት እውን ኣብ ሞንጎ ክልቲኦም ሰባት ዝተገብረ ናይ ኢሜይል ጽሑፋት እውን ብመንግስቲ ኣሜሪካ ከም ዝተዘርግሐ ዝፍለጥ እዩ። ፖሊስ ብሓሙስ ምሸት ኣብ ዝሃቦ መግለጺ ኣንድሪው ኣብ ትሕቲ ቀይዲ ዝነበረሉ እዋን ኣብ ማእሰርቲ ከም ዝተፈትሐ እዩ ተፈሊጡ። እዚ ምስ ጄፍሪ ኤፕስቲን ብዝተኣሳሰር ንዓመታት ዜና ዝስራሓሉ ዝጸንሐ ልኡል ነበር ኣብ ትሕቲ ቀይዲ ከኣቱ እዚ ናይ መጀመርያ ግዜ እዩ። ቅድሚ ሕጂ ዝኾነ በደል ከም ዘይፈጸመ በተደጋጋሚ ክገልጽ ጸንሐ ኣንድሪው ፖሊስ ድሕሪ ዕሙቕ ዝበለ ገምጋም ኣብ ልዕሊ ኣንድሪው መርመራ ከም ዝኸፈት ወይ ወግዓዊ መርመራ ከም ዝጅምር እዩ ኣፍሊጡ ዘሎ። እቲ ልኡል ነበር ብጾታዊ መጥቃዕቲ ተጠርጢሩ ኣብ ቀይዲ ዝኣተወ ኮይኑ ብዝኾነ ይኹን ገበን ግን ቅድሚ ሕጂ ተኸሲሱ ይፈልጥኒ። ናብ ቀላ ሓበሬታ 6,000 ሃይማኖታዊ ትካላት ዝዓጽወት ሃገር ዝምልከት እዩ። ሩዋንዳ ልዕሊ 6,000 ኣባይቲ ክርስቲያናት መሳጊድን ከም ዝዓጽወት ገሊጻ። ዝኾነ ሰብ መራሒ ሃይማኖት ወይ እውን ፓስተር ክኸውን ዝደሊ እንተወሓደ ኣብ ቴዎሎጂ ኮሌጅ ናይ መጀመርያ ዲግሪ ክህልዎ ኣለዎ ድሕሪ ምባል ነዚ ቤት እምነታት ክትዓጽዎ ክኢላ ኣላ። ፕረዚደንት ሩዋንዳ ፓል ካጋሜ ብሰንኪ ሃይማኖት ድኻታት ክህሰዩ ኣይፈቅድን ብምባል ብዛዕባ እዚ ምዕጻው ሃይማኖታዊ ትካላት መልሲ ይብሉ ኣሎ። They're real, but I haven't seen them. ኣብ ቀላ ሓበሬታ ብሰሙን እዚ ኣብ ማዕከናት ዜና ዛረብቲ ኮይኖም ዘለው ብባራክ ኦባማ ኸውን ዶናልድ ትራምፕ መልሲ ዝተዋሃበሎም ካብ ምድሪ ወፃኢ ህይወታውያን ወይ ኤልያንስ ወይ ካኒ ዩፎ ኣለው ድዮም ዝብል ሕቶ እዩ። ፕረዚደንት ኣሜሪካ ነበር ባራክ ኦባማ ኣብ ሓደ ፖድካስት ተቐሪቡ ኤልያንስ ወይ ካ ዩፎ ኣለው ድዮም ዝብል ሕቶ ተሓቲቱ ነይሩ። ኦባማ ካኒ እወ ግንካ ኣይረኣኽዎምን ኣብ ከባቢ 51 ወይ ካኒ ኤሪያ 51 ተባሂሉ ዝጽዋዕ ግን ኣይተራእዩን ብምባል ይመሊሱ። ብዛዕባ ከባቢ 51 ካ ኤሪያ 51 ዝተባሃለ ቦታ ካኒ ሓደ ካብቲ ኣዛራቢ ኮይኑ ወይ ካ ድሕሪ ኦባማ ምስ ተዛረበሉ ኣዛረብቲ ካብ ዝነበሩ እዩ ማለት እዩ። They're not being kept in Area 51. ኤሪያ 51 ዝበሃል ሓደ ላዕለዋይ ምስጢራዊ ወታደር ማዓስከር ኣሜሪካ እዩ። ብተወሳኺ ኣብ ዓለም ካብ ዘለው ምስጢራዊ ቦታታት ተባሂሉ ካብ ዝጽዋዕ ሓደ እዩ ማለት እዩ። እዚ ኤሪያ 51 ዝበሃል ብዛዕባ እቲ ቦታ ብዙሕ ይዝረብ እዩ። እንተኾነ ግን ወግዓዊ ብዛዕባ እቲ ምስጢር ዝወፅእ የለን። ብፕረዚደንት ከምዚ ሕጂ ብኦባማ ወይ ካኒ ብዶናልድ ትራምፕ ዝረበሉ ነገር ተዘይኮይኑ ማለት እዩ። እዚ ምስጢራዊ ወታደር ማዓስከር ኣብ ኣሜሪካ ግዛኣት ኔቫዳ እዩ ዝርከብ። ልዑል ሓለዋ ከም ዘለዎ እውን ዝንገር። ድሕሪ ናይ ኦባማ ፖድካስት ከዓኒ ማዕከናት ዜና በተደጋጋሚ ክዛረባሉ ቀኒን ኣለዋ ብዛዕባ ናይ ኤልያንስ ወይ ካ ብዛዕባ ዩፎ ወይ ካ ህይወታውያን ካብ ምድሪ ወፃኢ ኣለው ድዮም ዝብል ሕቶ ማለት እዩ። ድሒሩ ግን እዚ ኣዛራቢ ድሕሪ ምዃኑ ከዓኒ ኦባማ ደጊሙ ኣብ ትዊተር ኣብ ኣድማስ ካልእ ህይወታዊ ኩሉ ሳይንሳዊ መሰረት ኣሎ ጥራይ ዝብል ዘለኹ ኣብ እዋን ፕረዚደንተይ ግን ኣብ ምድሪ ዝኾነ ይኹን መርትዖ ኣይረኣኹን ክብል እዩ ጽሒፉ ማለት እዩ። ድሕሪ ኣዛራቢ ምዃኑ ድሒሩ ድማ ሓደ ሪፖርተር ናይ ፎክስ ኒውስ ንፕረዚደንት ዶናልድ ትራምፕ እዚ ሕቶ እዚ ኣቕሪቡሉ መሊሱ ከዓ እዚ ጉዳይ እዚ ውዑይ ክኸውን ክኢሉ ኣሎ። ፕረዚደንት ብዛዕባ ኣብ ምድሪ ወፃኢ ዝነብሩ ህይወታውያን ትፈልጥ ዲኻ ዝብል ሕቶ ሓቲትዎ። Well, I don't know if they're real or not. I can tell you he gave classified information. He's not supposed to be doing that. ፕረዚደንት ኣሜሪካ ዶናልድ ትራምፕ ካኒ ኦባማ ኣዝዩ ተነቃፊ ምስጢራዊ ሓበሬታ ብምዝርግሑ ነቂፎ ማለት እዩ። ወይ ካብ ብዛዕባ እቲ ኤሪያ 51 ምዝራቡ ክነቕፎ ጀሚሩ። ብዛዕባ እቲ ሕቶ ግን ርእይቶ ክህብ ኣይክእልን ምባል ይመሊሱ። ብድሕሪ እዚ ትራምፕ ኣብ ትዊተር ከም ዝፀሓፎ ኤልያንስ ወይ ካን ዩፎ ዝተኣሳሰር ምስጢራዊ ሰነዳት እንድሕር ሃልዩ ክዝርግሖ ምዃኑ እዩ ሓቢሩ ዘሎ። እዚኦም ዝተሓሓዙ ዝተሓላለኹ ግን ከዓ ኣዝዮም መሳጥን ኣገዳስን ጉዳያት ዝተኣሳሰር ዝኾነ ይኹን እኹል ሓበሬታ ክዝርግሐ ብምባሉ ጽሒፉ ዘሎ። እዞም ዩፎ ወይ ካ ኤልያንስ ተባሂሎም ዝጽውዑ ወይ ኣብ ካልእ ፕላኔታት ዝነብሩ ህይወታውያን ከም ዘለው እዚ ሳይንስ ከም ዝኣመን እዮም ዝነግሩና ዘለው እዚኦም ክልቲኦም ፕረዚደንታት ማለት እዩ። ኦባማ ከም ዝሰማዕኩሞ እወ ኢሉ ወይ ካ ቀጥታ ዝኾነ መልሲ መሊሱ ማለት እዩ። ሳይንስ ከምኡ ከም ዝኣምን ትራምፕ እውን እወ ይበለን፣ ግን ብተዘዋዋሪ ናይ ትራምፕ እውን እወ ዝመስል ማለት እዩ። ወይ ካ ሳይንስ ከምኡ ዓይነት እምነት ከም ዘለዎም ከምኡ ኢሎም ከም ዘረጋገጹ እዩ ናይዚኦም ክልቲኦም ፕረዚደንታት መልሲ ማለት እዩ። ስለዚ እስኪ ብዛዕባ እዞም ኣብ ካልእ ፕላኔት ዝነብሩ ህይወታውያን እንታይ ዓይነት ርዲኢት ኣለኩም ንስኹም? ከም ምናልባት ኤልያንስ ኢልና መብዛሕትኡ ኣብ ፊልሚ ትርእይዎም ይኹን ከምዚ ዓይነት ምስሊ ይህብዎም እዮም። ኤልያንስ ተባሂሉ ካብ ነዊሕ ከም ፊልሚ ድዩ ከም መፅሓፍቲ ብሓፈሻ ብዙሕ ኣሎ ብዛዕባ እዚኦም ዝተፃሕፈ። ስለዚ እስኪ እንታይ ርእይቶ ኣለኩም ንስኹም ከ? ሎማዓን ዝበልናዮ መደብ ዝመስል ነይሩ። ክሳብ ዝቕፅል መደብ ሰላም።